طيب. بسم الله، بسم الله والصلاة والسلام على رسول الله وعلى آله وصحبه ومن والاه وبعد. السلام عليكم ورحمة الله وبركاته. أهلا وسهلا. መርሓባ ኣብ ተከታታሊት ፕሮግራም ብሩህ ግልፂ ትብል መዓልቲ ኣርእስቲ ሓድሽ ሒዝና ቀሪብና ኣለና እንሻኣላህ። ባረከላሁ ፊኩም ኣሕዋት። እንድዒ ድምፂ ንዓይ ይስምዓኒ የለን ግን፣ ኦኬ። Yeah, I hope ይስማዕ እንተሎ። ኦኬ፣ yeah, እንሻኣላህ። ሼር ክቤ። Yeah. I hope ይስማዕ እንተሎ። Yeah, إذا الصوت مسموع اكتب لي رسالة هنا. الصوت أنا ما واضح لي، وإلا ممكن نعدل فيه. ድምፂ ይስማዕ እንተሎ ምልክት ግበረለይ። اعمل لي صوت، إذا في صوت مسموع رسل لي رسالة في الواتساب. في الواتساب ارسل رسالة. بارك الله فيكم. ከምቲ ቀጻሊ ዝለመድኩሞ ኣሕዋት ናይ ሎማዓንቲ ከኣ ኣርእስቲ ሒዝናዮ ዘለና፣ ልክዕ የሱስ፣ ኦኬ፣ الصوت تمام مسموع. تمام. ኦኬ፣ ድምፂ ይስማዕ ኣሎ። طيب. ከምቲ ቀጻሊ ዝለመድናዮ ወይ ከኣ ሼርናዮ ዝነበርና ኩሉ፣ ከም የሱስ ኣምላኽ እዩ፣ እሱ ከኣ ቅድሚ ኣብርሃም ነይረ ስለ ዝበለ፣ المسيح عليه السلام هو أزلي لأنه كان موجود قبل إبراهيم عليه السلام ስለ ዝብሉ፣ ኣብ የሱስ ዓለይሂ ሰላም ቅድሚ ኣብርሃም ነይረ ኢሉ፣ እሱ ኸኣ ኣምላኽ እዩ ኢሎም፣ ሓንቲ ካብቲኦም ኢምፖርተንት ነገር ኣቕሪቦም፣ ኣምላኽነት ናይ የሱስ ዝህብዋ ነገር ንዓኣ እስፋሕ ቢና ክንርእያ፣ ብመሰረት መጽሓፍ ቅዱስ ክንርእያ ኩላትና ከኣ እንዳ ኣበልና ማለት እዩ። ባረከላሁ ፊኩም። ሕጂ يدعي النصارى፣ እቲኦም ክርስትያን ኣሕዋትና፣ على ألوهية المسيح፣ ንየሱስ ኣምላኽነት ክህቦ እንታይ ኮይኖም እንታይ ይብሉ? እዋ፣ እሱ ዳ ቅድሚ ኣብርሃም ነይረ እንድየ ኢሉ፣ ስለዚ ኸኣ እሱ ኣምላኽ እዩ። በቃ ኣምላኽነት ክህቦ። ስብሓንላህ፣ እዚ ኩሉ ሓሊፎም፣ እሱ ኸኣ ኣምላኽ እዩ፣ ቅድሚ ኣምላኽ ነይረ ስለ ዝበለ፣ ካብዚ ንላዕሊ ዳ እንታይ ደሊኻ ኢሎም፣ እዚ ሓንቲ ካብቲ ኢምፖርተንት ነገር ሒዞም ዘቕርብዋ ነገር ንሳ እያ። እዚኣ ኸኣ ኣብ ወንጌል ዮሃንስ ምዕራፍ 8 ፍቕዲ 58። ኣሕዋተይ ክርስትያን፣ እቲ መጽሓፍ እስፋሕ ኣቢልኩም እንተንቢብኩሞ፣ ካብኡ ሓሊፍካ ሓንቲ ነገር የለን። እቲ ኣምላኽ ከም ዘይኮነ እቲ ነገራት ዝወጽእ ዘሎ ካብ ቅዱስ ቁርኣን ኣይኮናን ነቕርቦ ዘለና፣ ካብ ውሽጢ መጽሓፍ ቅዱስ ኢና ነቕርቦ ዘለና። እንታይ ይብል? ቀጻሊ እሶም ዘምጽዋ፣ جيب لي رقم واحد، رقم واحد። እንታይ ኣላ ሕጂ ኣብ ወንጌል ዮሃንስ ምዕራፍ 8 ፍቕዲ 58። قال لهم يسوع፣ እንታይ ይበሉ? قال لهم يسوع الحق الحق أقول لكم። እዚ ሓቂ ሓቂ ክብል እንከሎ ኸኣ ማሕላ ዝበሃል የብልና ንሕና ገለ ገለ ይብሉ ክርስትና። እቲ መጽሓፍ እንተንቢብኩሞ ሓቂ ሓቂ እንታይ ማለት እዩ? የሱስ ይምሕል እዩ ዘሎ። ክምሕል እንከሎ እንታይ ኢሉ? እቲ ነገር ከኣ ኢምፖርተንት ነገር ምዃኑ ከኣ ኣብ ርእስኻ ክትሕዞ ኣለካ። الحق الحق أقول لكم قبل أن يكون إبراهيم أنا كائن። ቅድሚ ኣብርሃም ከይነበረስ ኣነ ነይረ ኢሉ። እዚኣ ሕጂ እሶም እንታይ ይምጽዋ? በቃ እዚማ ቅድሚ ኣብርሃም ስለ ዝነበረ ኣምላኽ እዩ ይብሉና። ቃል ብቓል ነዚኣ ወሲዶም። እቲ ምዕራፋት ሕጂ ብዙሕ እዩ፣ ከምዚታት እንተወሪድናዮ ሕጂ ኣብ ወንጌል ዮሃንስ 17 ኸኣ 5፣ ኣብቲ ክብሪ ምሳኻ ዝነበረኒ ቀደም ገለ ዝብል ኣሎ። እንደገና ኸኣ ኣነ ኣብ ራእይ ዮሃንስ ከኣ 22:13፣ ኣነን ፈለማን መጠረሽታን እየ ኢሉ ገለ ይብሎ ብዙሕ ነገራት ኣሎ። በብሓደ ኸኣ ክንምልሰሉ ኢና። ፍርቁ ኸኣ ኣልሓምዱሊላህ መሊሰሉ እየ። ሕጂ ኣብቲ ኣገዳሲ ነገር እንተ ኣቲና ግዜ ክሳይ ከየበልና ከማን እንታይ ኣሎ መስለኩም? ልክዕ ቃል ብቓል ከምዚኣ እንተ ወሲድናዮ እቲ መጽሓፍ ባዕሉ ክሳይ ከብለና ማለት እዩ። እቲ መጽሓፍ ባዕሉ፣ እቲ መጽሓፍ ባዕሉ ከተዓርቀና። እንታይ ሕጂ፣ رقم اثنين፣ ሕጂ እዚኣ ኣብ ልክዕ ንዓኣ፣ طبعا لا يوجد في النصوص ما يؤله المسيح። ቀዳማይ ነገር ንየሱስ ኣምላኽ ዘብሎ ነገር ኣብዚ ሓንቲ የለን። ብኸመይ እንተ ኢልና መጽሓፍ ቅዱስ ክንርኢ ኢና። ما يؤله المسيح فيكون وجوده قبل غيره من الخلق። ቅድሚ እቲኦም ቅድሚኡ ዝነበሩ ኩሎም ፍጡራት ነይሩ ክትብለኒ ወይ ከዓ ቅድሚ ገለ ዝኾነ ነገር ኣብዚ ዘብፅሕ ነገር የለን። لا يخرج عن كونه وجود موجود مجازي። እንታይ እዩ ሕጂ እዚ ኩሉ ክዛረብ እንከሎ የሱስ ብምሳሌ ገይሩ ተዛሪብዎም። ዋ፣ እዚ ምሳሌ እንታይ ኢና፣ እንታይ ኢኹም ትብሉ ድሓር? ዋ፣ እዚ ምሳሌ ይኮነ፣ ላ ላ፣ እሱ ዶ ኣምላኽ እዩ። ኣነን ኣቦን ሓደ ኢና። ኣሕዋት፣ እዚ ምሳሌ እዩ። ኖ ኖ፣ እዚ ኣምላኽ እዩ፣ ምሳሌ ኣይኮነን ይብሉና። እዋ፣ ሰብኣይ ሰበይቱ ገዲፉ ምስ ሰበይቲ፣ ሰብኣይ ኣዶን ኣቦን ገዲፉ እንተተመርዕዩ ሓደ ኣካል ይኾኑ ምስ ሰበይቱ እንታይ ኢሉ? ሓደ ኣካል ድዮም? ሓደ ኣካል። ኖ ኖ፣ እዚ ምሳሌ እዩ። ስለምንታይ እሞ እቲ ምሳሌ ኢኻ ትብለኒ? እዚ ከዓ ላላ፣ እሱ እዩ ኣምላኽ እዩ ጥራይ ትብለኒ። እቲ ነገር ባ ብኩሉ ነገር ነወዛዝኖ። ሕጂ ከምኡ እንተኾይኑ ኣብ ኤፌሶን እንታይ ይብለና ኣሎ? ኤፌሶን 1:4፣ كما اختارنا فيه قبل تأسيس العالم። ጳውሎስ እዩ ዝብል ዘሎ። ዓለም ከይተፈጠረት እንከላ ወይ ከይተመረፀት እንከላ ዝተመረፅና። የሱስ ኣብ ዓለም እዩ፣ ኣብርሃም ኣብ ዓለም እዩ ነይሩ። የሱስ ቅድሚ ኣብርሃም ነይረ ክብለና እንከሎ ኣብርሃም ኣብ ዓለም ዝነበረ ብኡ እዩ ዝነግረና ዘሎ። ዓለም እዚ ኣብርሃም ዝነበረላ ከይተኣሰሰት ከይተመስረተት ከላ እንታይ ይብለና ኣሎ ሕጂ ጳውሎስ? كما اختارنا فيه፣ ከምቲ ዝመረፀና قبل تأسيس العالم፣ ዓለም ከይተመረፀት ወይ ከይተመስረተት እንከላ ዓለም ንሕና لنكون قديسين፣ ቅዱሳት ክንከውን ተመሪፅና። ነይሮም ድዮም ሽዑ? ነይሮም ድዮም? እሞ ቅድሚ ኣብርሃም ነይረ እንተ ኢሉ ነይሩ ድዩ እሱ? ነይሩ ድዩ? ንርኣዮ እባ። لنكون قديسين وبلا لوم قدامه في المحبة። ሕጂ እንታይ እዩ? ቅድሚ ኣብርሃም ነይረ፣ እሱ ኸ ኣምላኽ እንታይ ኢልካኒ? እሞ እዚ ኸ ጳውሎስ ተመሪፅና ነርና ቅድሚ ኣብርሃም ዘይኮነስ ዓለም ከይተፈጠረት፣ እዚኣ ዓለም ኣብርሃም ዘለዋ እሳ ከይተፈጠረት ቅድሚኣ ተመሪፅና ነርና። رقم 3። ሕጂ እንታይ ኣሎ? وكذلك المجد الذي كان لي عندك፣ እዚ እንታይ ርኢናዮ? وكذلك المجد الذي كان لي عندك፣ እቲ ምሳኻ ዝነበረኒ ክብሪ እዚ ኸዓ ክሳይ ኣየብሎን እዩ። ኣምላኽነት ኣወ ዝኾነ ነገር ክሳይ ኣየብፅሖን እዩ። ልክዕ እንታይ ርኢናዮ? ብከመይ እንታይ ኢና ንኣብነት፣ ብከመይ እንታይ ኢና ኣብ ንኣብነት እቲ ክሳይ እንታይ ርኢናዮ? ኣብዚ ናይ ዓለም ከይተመፀረት እንከላ ኢሉና፣ أعطيتهم المجد الذي كان። ልክዕ ኣብ ሰለሞን እንታ ተመሊስና፣ وقول الحكيم سليمان عليه السلام፣ ናብ ሰለሞን ኣብ ምሳሌ ምዕራፍ 8 ፍቕዲ ካብ 22 ጀሚርና ስጋብ 30 ክወስደኩም እየ፣ ደሓን ክንሪኦ ኢና። እንታይ ይብሎም ሕጂ ኣብ ሰለሞን፣ سليمان عليه السلام? الرب قناني፣ ኣምላኽ ፈጢሩኒ፣ أول طريقة፣ ቀዳማይ ኣምላኽ ፈጢሩኒ፣ قبل أعماله منذ القديم፣ ካብ ፈለማ ኣምላኽ ፈጢሩኒ። ሰለሙን ካብ ፈለማ ተፈጢሩ ነይሩ ድዩ? ካብ ፈለማ እሞ ከመይ ይብለካ ኣሎ? الرب قناني منذ القديم، منذ الأزل، منذ الأزل። ኣዘል ከ እንታይ እዩ? ዝኾነ ነገር ኣይነበረን ኣብቲ ግዜ እቲ። በቃ መሬት ኣይተፈጠረን፣ ሰማይ ኣይተፈጠረን፣ ገለ ኣይነበረን፣ ገለ ኣይነበረን። منذ الأزل مسحتك، منذ البدء، منذ الأوائل الأرض። ዓለም ከይትጀመረት እንከላ ፈጢረካ ይብሎ ኣሎ። ኣው الرب قناني፣ the God is created me ይብሎ ኣብቲ ናይ እንግሊሽ ታሪክ ኪንግ ጄምስ። ሕጂ ኣብ 24 ከ እንታይ ርኢናዮ? إذا لم يكن غمرت البيت، إذا لم تكن منابيع كثيرة المياه። ሕጂ ኣብ መጠረሽታ ኣብ 25 ከ እንታይ ወሪድና? من قبل قررت، قبل تقرر الجبال፣ ጎቦታት ከይተፈጠረ እንከሎ ብለና ኣሎ። قبل تهليل البدء፣ ኣብ ምጅማር ከይጀመርኩ ይብል ኣሎ። እዚ ኩሉ ናበይ ክተብፅሖ? ሕጂ ንኣብነት ቅድሚ እዚ ሰለሙን ቅድሚ ዝኾነ ነገር ተፈጢረ ክብል እንከሎ ኣበይ ክተብፅሖ ትኽእል? ንኣብነት ልክዕ ከምዚኣ ክሳይ እንተወሲድካያ፣ ልክዕ ከምዚኣ የሱስ ቅድሚ ኩሉ ነገር ነይሩ እንተ ኢልካ ከምቲ ተወሲድካያ፣ እዚ ካበይ ክተብፅሖ? ንኣብነት ኣበይ ክተብፅሖ? ወይ ከ እንታይ ኢኻ ክትብሎ? Sorry. Yeah. ኣበይ ክበፅሕ ሕጂ? ስብሓንላህ። እንታይ ኢሉ ዳሓር ከዓ? منذ أزل مسحتك، منذ الأزل مسحتك። ካብ ኣዘል፣ ሕጂ ኣዮ፣ ሕጂ እቲ ኣዘል ሓንቲ ይነበረን ኣብቲ ግዜ እቲ። ኣብ 24 ከዓ ስብሓን ናቢዕ ማይ ከይተፈጠረ፣ ማይ ዝኾነ ነገር ከይኣበለ ኣብ ዓለም ፈጢረካ ብሎ ኣሎ። ብ25 قبل أن تقرر الجبال، قبل تلال البدء። ስብሓን ከይ ሓንቲ ነገር ከይጀመርኩ ኣብ ዓለም ፈጢረካ ይብሎ ኣሎ ንሰለሙን ማለት እዩ። ተፈጢሩ ድዩ ነይሩ? ኣምላኽ ክኸውን ይኽእል ድዩ? ኣብ 26 إذا لم يكن قد صنعت الأرض بعد والأبرار وأول عفار المسكونة። ስብሓንላህ፣ እዚ ዓለም ሰብ ተፈጢሩላ ዘሎ እሳ ከይተፈጠረት ኣነ ፈጢረካ ነይረ ይብሎ ኣሎ። 27 لما ثبت السماوات كنت هناك أنا። ሰማይ ክትፍጠር እንከላ ኣብኡ ነይረ ኣነ። መን እዩ እዚ? ኣላህ ስብሓን ወተዓላ ዝዛረቦ ዘሎ ሰለሙን ንስሌማን ስብሓንላህ ዝዛረቦ ዘሎ ብዛዕባ ኣምላኽ እንታይ ክዛረበኒ ትኽእል? ንኣብነት እዚ የሱስ እዩ ኣብዚ ከሎ ኣቦ የሱስ እዩ። ብፍላይ እቲኦም ኦርቶዶክስ፣ እቲኦም ቤንጤ፣ እቲኦም ሓደሽቲ፣ እዚኦም ኣፕዴት ዝገብሩ ሃይማኖት ቀፃሊ ኣፕዴት እንዳገበሩ ዝመፁ ዘለዉ፣ እሶም ደኣ ሕጂ የሱስ ኣቦ ይኮነን ይብሉ። ኦርቶዶክስ ከዓ ኣሕዋትና የሱስ ኣቦ ይብሉ፣ ካቶሊክ ከዓ የሱስ ኣቦ ይብሉ። ግን እቲ ኣቦ እንታይ ኢልካ ከዓ ድሞተ ከዓ ኣቦ እዩ። እዚ ከዓ ናቲ ክሳይ ድዩ? ግን ኣብዚ ዝብል ዘሎ كنت أنا هناك እንታይ ይብላ? كنت هناك أنا لما رسم الدائرة على وجه الغمر። ኣና እንታይ ይብለካ ኣሎ ሕጂ? ስብሓንላህ፣ እዚ ኩሉ እንታይ ዲኻዮ? ኣምላኽ ከም ዘይኮነ እዩ ዝረዳእካ። ኣምላኽ ከም ዘይኮነ፣ የሱስ ኣምላኽ ከም ዘይኮነ። ለኣኑ እዚ ብዛዕባ ሰለሙን ክዛረብ ከለኻ ከምዚ ይብለና ኣሎ። ሕጂ እቲ ኢምፖርተንት ኣብ 30 እንታ ወሪድና፣ كنت عند صانع وكنت كل يوم لذاته فرحة دائمة قدامه። ስብሓንላህ። ሕጂ ኣብዚ እንታይ ስለ ንሰለሙን ኣምላኽ ዶ ክንገብሮ? ለኣኑ ቅድሚ ዝኾነ ነገር ፈጢረካ ይብሎ ኣሎ። ኣምላኽ ዶ ክንገብሮ? ለኣኑ ኣብርሃም ኣብዚ ዓለም እዩ ነይሩ። ዓለም እዚኣ ከይተፈጠረት፣ ማይ ከይተፈጠረ፣ ጎቦታት ከይተፈጠረ፣ ሽዑ ፈጢረካ ይብሎ ኣሎ። ኣብዚ the God is created me ይብል ኣብዚ። فحسب هذه العدد سليمان حكيم عليه السلام أزلي፣ ካብ ፈለማ ዝተፈጠረ እዩ ማለት እዩ። ብዛዕባ በዚ እንታይ ኣንቢብና? ልክዕ ቃል ብቃል ከምኡ እንተወሲድናዮ። فلماذا لم ير፣ ስለምንታይ ንሰለሙን ኣምላኽ ድዩ ንገብሮ? ከምኡ እንተኾይኑ፣ እዚ ኢና ንሕና ንብሎ ዘለና፣ የሱስ ኣምላኽ ኣይኮነን ብፍጹም ይሕዋት። ኣምላኽ ኣይኮነን ብፍጹም ንብል ኣለና። ኣምላኽ ስለ ዘይኮነ ኸዓ እሱ እንታይ ይኸውን ኣሎ? እቲ መጽሓፍ ልክዕ ዝብሎ ዘሎ እዩ ዝፈርደና ዘሎ። ስብሓን። فلماذا يكون፣ ኣብዚ ኸዓ بعدها ثلاثة تقريبا። وماذا يكون إرميا الذي قال عنه الرب؟ ኤርምያ፣ ንኤርምያስ እንታይ ኢልዎ ኣምላኽ? እግዚኣብሄር እንታይ ኢልዎ? ስብሓንላህ፣ ኣብ ኤርምያስ ኣብ ቅድመና ንሪኦ ኣለና ሕጂ። وظهرت እንታይ ኢልዎ? قبل أن أصورك في بطن عرفتك። ኣብ ከብዲ ኣዴኻ ከይፈጠርኩኻ ፈሊጠካ ይብል ኣሎ። أن أخرجك من الرحم قدستك። ካብ ማሕፀን፣ ብማሕፀን ከየውፃእኩኻ ቀዲሰካ ይብል ኣሎ። እሞ መዓስ እዩ እዚ ግዜ? ኣምላኽ ዶ ክንብሎ? ለኣኑ የሱስ ዝዛረበሉ ዘሎ ግዜ ፍሉጥ እዩ። ካብ ኣብርሃም ጀሚሩ ይዛረብ ኣሎ። እዚኦም ከ በዓል ጳውሎስ ከምዚ ዓለም ከይተፈጠረት፣ በዓል እዚ ሰለሙን ከ منذ القديم ይብሎ ዘሎ። እንታይ ኸ ትብሎ ብዛዕባ እዚ? وجعلتك نبيا للأمم፣ ነቢ ኸዓ ንኩሉ ህዝብታት ገይረካ ይብሎ ኣሎ። ከይተፈጠረ፣ እዚ ሰብ እዚ፣ እዚ ኤርምያስ ከይተፈጠረ እንከሎ፣ ኣብ ከብዲ ኣዲኡ እንከሎ፣ ካብ ማሕፀን ከይወፀ እንከሎ፣ ኩሉ ነገራት ፈፂመካ ይብሎ ኣሎ። እንታይ እሞ ሕጂ ነዚ ኣምላኽ ዲና ክንብሎ? እንታይ? ኦኬ፣ ብጣዕሚ ይገርም። لو كان هناك مؤله لإرميا لقال العدد፣ ስብሓን፣ ብዙሕ ኣምላኻት ምኾነ ንኤርምያስ ኣምላኽ እንታይ ንገብሮ? በዚ ካብ ፈለማ ስለ ዝነበረ። فالكل يفسر لما له نفسه። ኦርቶዶክስ ናቶም ሓሳብ ይህዝቡ፣ ካቶሊክ ናቶም ይብሉ፣ ቤንጠ ናቶም ይብሉ፣ ነናቶም እንዳበሉ በቃ ክሳይ ክሳይ ቢሎሞ። ስብሓንላህ፣ ብጣዕሚ እዩ ዝገርም። وأما قول يوحنا፣ ስብሓንላህ፣ ሓንቲ ነገር ኣለኻ ዝገርመኒ፣ ብዛዕባ ዮሃንስ ከዓ እሱ ፈለማን መጠረሽታን እዩ፣ ገለ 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 እንዳበለ ዝበለካ ዘሎ። ከምኡ እንተ ጌርካዮ ወይ ከዓ ቅድሚ ኣብርሃም ነይሩ እንተ ኢሉካ፣ ኣብ ወንጌል ዮሃንስ البعدها፣ بعدها፣ ኣብ ወንጌል ዮሃንስ 13፣ ሶሪ፣ ራእይ ዮሃንስ 13:3። ስብሓንላህ። بكر الخليقة، إيه. تقريبا، أوكي. لا، نرجع ورا. نرجع ورا شوية. كنا فيها. عفوا. إيه. ኣብዚ ናይ ዮሃንስ ሕጂ ንሪኦ ዘለና፣ እዋ። ኣብዚ ዮሃንስ ንሪኦ ዘለና ልክዕ፣ ስብሓንላህ፣ እንታይ ይብለካ ኣሎ? ኣብ፣ ስብሓንላህ፣ وظهر፣ ስብሓን፣ وصورت፣ እንታይ ይብለካ ኣሎ ኣብዚ? ልክዕ፣ ኣብዚ እንታይ ርኢናያ? وظهرت آية أخرى። ካብዚ ክሳይ ዘንብቦ ዘለኹ፣ ካልኣይ ክስታይ መጺኣ፣ آية أخرى في السماء، هو ذا اثنين عظيم። ስብሓንላህ። ብሓጺሩ እንታይ እዩ ዝብሎ ዘሎ? እንታይ ይብሎ ኣሎ? ስብሓንላህ። እዚ በጊዕሲ ሸውዓተ ቀርኒ ዘለዎ። ስብሓንላህ። ሸውዓተ ቀርኒ ዘለዎ፣ 10 ርእሲ ዘለዎ። ስብሓንላህ። እንታይ ኸ ትብሎ ሕጂ እዚ? ኣብ ሰማይ ሲ በጊዕ 10፣ سبعة رؤوس፣ ሸውዓተ ርእሲ ወ10 ቀርኒ ዘለዎ። እዚ በጊዕ ድዩ ብሓቂ 10 ቀርኒ ዘለዎ? ኖ፣ እዚ ምሳሌ ምምሳስ። እሞ ከመይ ኢሉ? ቅድሚ ኣብርሃም ነይረ ክብለካ እንከሎ እዚ፣ በዚ እሞ እንታይ ኸ ትፍስሮ? ቃል ብቃሉ በቃ እዚ እንታይ ኢልካ እዚ እውን ከምኡ ሃቦ። እዚ በጊዕ እዚ እንታይ እዩ? በጊዕ እዚ እንታይ እዩ? 10 ርእሲ፣ ስብሓንላህ። سبعة رؤوس፣ ሸውዓተ ርእሲ ኣለዎ። በጊዕሲ ኣብ ሰማይ ተራእዩ ሸውዓተ ርእሲ ኣለዎ። እዚ ሸውዓተ ርእሲ ሕጂ ገለ ወዲ ገለ፣ ገለ ወዲ ገለ ክትትርጉሞ ኢኻ። እሞ እሱ እዩ ንብለካ ዘለና። እዚ ራእይ እዩ። ኣብ ደቂሱ እንከሎ ዝረኣዮ ሰብ ኣብ መጽሓፍ ቅዱስ እቲኻ ቃል ኣምላኽ ኢልካ ኣብ ኣምላኽነት ክትህቦ እንተ ኾይንካ፣ እዚ ራእይ ዮሃንስ ኩሉ ከምኡ እዩ። እቲ መጽሓፍ እንተ ሪኢኻ ወላ እቲ ክሳይ፣ እቲ ቻፕተር ከማን እንተ ሪኢኻዮ ራእይ እዩ ዝብል። ራእይ ኸኣ ንስኻ ደቂስካ እንከለኻ ሕልሚ እዩ ዝመጸካ። ሸውዓተ ርእሲ ዘለዎ በጊዕ ሪኢኻ ትፈልጥ? እሞ 10፣ ስብሓንላህ፣ سبعة رؤوس و10 قرون፣ 10 ቀርኒ ዘለዎ ኸ ሪኢኻ ትፈልጥ? 10 ቀርኒ ብምንታይ ክትትርጉሞ ነዚ? سبعة قرون، خروف ظهر في السماء، خروف له سبعة رؤوس و10 قرون። طيب، ፈስሩ። መጃዚ እዩ ኣይትበለኒ፣ ምምስሳል እዩ ኣይትበል፣ ቃል ብቃል እዚ በጊዕ እዩ በለኒ። ፈስብሓንላህ ይገርም እዩ። البعدها، بارك الله فيك። ፈስብሓንላህ፣ ስለዚ እንታይ እዩ፣ أيضا نجد في الكتاب المقدس نجد، سبحان الله، ينفي عن يسوع الأزلية። ንየሱስ ካብ ፈለማ ከም ዘይነበረ ጳውሎስ ባዕሉ ባዕሉ ክሳይ የብሎ ማለት እዩ። ጳውሎስ እንታይ ኢሉና ማለት እዩ? ኣብ ኮሎሴ 1:15 هو صورة الله፣ هو ከም ኣምላኽ፣ ስእሊ ናይ ኣምላኽ ለካ ኣሎ። الذي لا يراه بكر وبكر كل خليقة፣ ብክሪ ናይ ኩሎም ፍጡራት፣ ብክሪ ናይ ኩሎም ፍጡራት ካብ ዝኾነ መጀመርታ ኣለዎ፣ መጀመርታ ኣለዎ። በቃ እሞ እዚ ዘለዎ እዚኣ ሓዛ ኢምፖርት ነገር ንዓኻ ጠቃሚት እያ። መጀመርታ ኣለዎ ዝብል ነገር። فكيف يكون مخلوقا بكر كل خليقة وهو أزليا? ክሳብ ዘርኣለም ነይሩ እዩ፣ ካብ ፈለማ ነይሩ እዩ ክትብለኒ ብክሪ ኮይኑ أزلي يعني ካብ ክትብል ኣይትኽእልን ኢኻ። لأنه ብክሪ ካብ ዝኾነ ፍሉጥ እዩ። وإن لم يقتنع بعد المؤله لعيسى عليه السلام فماذا يقول عن ملك صادق? እዚ ሕጂ መጀመርታ ከም ዘለዎ ትሪኦ ኣለኻ። ካብ መፅሓፍ ቅዱስ ክቡር ሓወይ ዘይትነግሩኻ ሰባት ኣነ ከምፅኣልካ እየ፣ ዘይትፈለጥካዮም። فيقول المسيح عليه السلام إنه موجود قبل إبراهيم። የሱስ እንታይ ኢሉና? ቅድሚ ኣብርሃም ነይሩ ኢሉና ኣሎ። ሓቀይ ዶ? ኦኬ፣ هذا لم يكن عليه دليل مؤكد። ኣምላኽነት ዝህቦ ነገር የለን ቅድሚ ኣብርሃም ስለ ዝበለ፣ لأنه ኣብርሃም ኣብ ዓለም እዩ ነይሩ። لذا فالتعبير مجازي፣ እዚ ምምስሳል እዩ እምበር ቅድሚ ኣብርሃም ነይሩ ቃል ብቃሉ። እሞ ካብ ድንግል ማርያም ድዩ ተፈጢሩ? መን እዩ ካብ ድንግል ማርያም ዝተፈጠረ? መን እያ ድንግል ማርያም ተብልዖ ዝነበረት? መን እዩ ጠፊኡ እሳን ዮሴፍ ይፍትሽዎ ዝነበሩ? هو سبحان الله مجازي። والأصح إنه لكان ملك صادق። ከምኡ ከምዚ ነገርና እንተንወስዶ ነርና እንተንኸውን መልክ ሳድቅ ዝበሃል ኣሎ፣ ንዕኡ ኣምላኽነት ምሃብና። ወላሂ ብዝኾነ ነገር ክትወፅኣላ ኣይትኽእልን ኢኻ። እዚኣ ናይ መልክ ሳድቅ ብዙሓት ብዙሓት እዮም ፈቲኖም። መልክ ሳድቅ ዝበሃል ኣሎ ክንዶ ኢና። لكان قبل إبراهيم وقابله أيضا። እዚ መልክ ሳድቅ ዝበሃል ዘሎ ቅድሚ ኣብርሃም ነይሩ። ንኣብርሃም ዕሽር ሂብዎ፣ ምስ ኣብርሃም ተራኺቡ፣ ካብ ኣብርሃም ካብ ዕሽር ተቐቢሉ። እዚ ኣምላኽነቱ ዝተዋሃበ ኣብ ብሉይ ኪዳን ተጠቂሱ ኣሎ፣ ኣብ ሓድሽ ኪዳን ተጠቂሱ ኣሎ፣ ኣብ ኩሉ ተጠቂሱ ኣሎ። ስብሓን ኣይደን ፈታሕ ንኣብነት ኣብ እወ እዚ መልክ ሳድቅ ዝበሃል ዘሎ ሕጂ ንኣብነት ኣበይ ክንረኽቦ ኢና? ኣብ ዘፍጥረት ከምዚ ትሪእዎ ዘለኹም ቅድመኹም ዘሎ ኣብ ዘፍጥረት 14፣ ምዕራፍ 14 ፍቕዲ 18፣ وخرج ملك صادق ملك سلام ملك سالم። እዚ መልክ ሳድቅ መልክ ሰላም ይበሃል። መልክ ሳድቅ خبز وخمر። ኦኬ፣ ካብ ኣብርሃም ሕጂ እንታይ ተቐቢሉ? ስብሓን خبز وخمر። وكان كاهنا لله العلي፣ ካህን ናይ ኣምላኽ፣ ናይቲ ልዑል ኣምላኽ ካህን ነይሩ ይብለና ኣሎ። ሕጂ ኣምላኽ እዩ ከይትብል ዝኾነ ነገር፣ ለኣኑ ንስኻ ካህን ካህን እንዳሰሚዕካ ኣምላኽ ስለ ትሕውሶ ዝኾነ ነገር፣ ናይ ልዑል ኣምላኽ ካህን እዩ ነይሩ ይብለካ ኣሎ። ويقول بولس في ملك صادق፣ ጳውሎስ ከ እንታይ ኢሉና ብዛዕባ መልክ ሳድቅ في رسالته ኣብዚ ናይ ዕብራውያን ማለት እዩ፣ يؤكد أن ملك صادق هو عبارة عن مخلوق። መልክ ሳድቅ ከዓ ፍጡር እዩ፣ أزلي قبل من غير ما يبالغ። ብሓቂ ቃል ከምዚ ዝበሎ فجعل ملك صادق يناقض لله። በቲ ደረጃ እዚ ጳውሎስ ዝሃቦ ንመልክ ሳድቅ ምስ ኣምላኽ ከማን ይጫረት ኮይኑ ኣብቲ ኣምላኽነት ናቱ በቲ ዝረኣኻዮ። سبحان الله، تعالى الله العظيم عما يقولون عما يصفون علوا كبيرا። ኣብ ክሳይ እንታይ ርኢና? ንኣብነት ኣብ መልእኽቲ ናይ ጳውሎስ እንታይ ርኢና? ኣብ መልእኽቲ ናይ ጳውሎስ እንታይ ርኢና? ኦኬ፣ البعدها البعدها بارك الله فيك። ኣብ መልእኽቲ ጳውሎስ ዕብራውያን ምዕራፍ 6ን 7ን ማለት እዩ። ኣብ ዕብራውያን መልእኽቲ ጳውሎስ እዩ። ጳውሎስ ሕጂ ዕብራውያን ክቡር በዚ ኣጋጣሚ እዚ ኸዓ ዕብራውያን ናይ ጳውሎስ እዩ ይብሉና። ሓንቲ ቃል ናይ ጳውሎስ ከም ዝፀሓፎ ዘለካ መፅሓፍ ቅዱስ የለን። ኩሉ መጅሁል ስለ ዝኾነ ግን ኣመሳስል ኣመሳስል ስለ ዝብልዎ ዝኾነ ነገር الله المستعان። ንቐፅል። እንታይ ማ ክንብል? ኦኬ፣ እቲ ግዜ ናይ ፋስል ክርኢት ጌርና ኣለና። ኦኬ፣ ንሳ طيب፣ ኣብዚ ናይ መልክ ሳድቅ ሕጂ እንታይ ርኢና? ንኣብነት እንታይ ይብለና ኣሎ? إلى حيث دخل يسوع من أجلنا፣ መንተና ኢሉ የሱስ ኣትዩ ይብለና ኣሎ። ኦኬ፣ سابقا لنا፣ ንዓና ቀዲሙና፣ وصار رئيس الكهنة፣ رئيس كاهنة፣ يعني እንታይ ኮይኑ? ስብሓንላ ሓላፊ ናይቶም ካህናት ኮይኑ إلى الأبد على رتبة ملك صادق። ኣብ ደረጃ ናይ ምን ኮይኑ? ኣብ ደረጃ ናይ መልኪ ሳድቅ ኮይኑ ይብለና ኣሎ። ረኣዮ እሞ እቲ ኣምላኽ ትብሎ ዘለኻስ ኣብ ደረጃ ናይ እንታይ ይኸውን ኣሎ? ናይ መልኪ ሳድቅ። ለኣኑ መልኪ ሳድቅ ልዕልኡ ስለ ዝኾነ እቲ ምዕራፍ ድሕሪኡ ዘሎ እንተንቢብካዮ ኣብ ዕብራውያን 7 እንተንቢብካ ካብ 1 ጀሚርካ ስጋብ ታሕቲ ኣቦ የብሉን ኣዶ የብሉን መወዳእታ የብሉን መጀመርታ የብሉን ክትረኽቦ ኢኻ። የሱስ ኣቦ ኣለዎ ሙምኪን ክሳይ ኣቦ እዩ ትብሉ ደሓን ከምቲ ንስኹም ትብልዎ ከምቲ ንስኹም ትብልዎ ኣቦ እዩ ምስ ትብሉ ዮሴፍ ኣነን ኣቦኻን ክንፍትሸካ እንከለና ኣነ ይኣምን እየ ብዙሓት ከዓ ይኣምኑን እዮም ግን ፍርቅኹም ስለ ዝኣምኑሉ ኣነን ኣቦኻን ክንፍትሸካ ምሽላቶ ኣብ ሉቃስ 2:44 ጀሚርካ ስጋብ ታሕቲ ብዘይገድስ ኣቦ የብሉን እስከ ንበል ዋላ ኣደ ኣላቶ መልኪ ሳድቅ ኣደ የብሉን። የሱስ መጀመርታ ኣለዎ ምሽ ከምቲ ዝበሎ ካብ ድንግል ማርያም ተወሊዱ እዚ መልኪ ሳድቅ መጀመርታ የብሉን። የሱስ ዓሌት ሰብ ኣለዎ ምስ ካብ ዓሌት ዳዊት እዩ። እዚ ዓሌት የብሉን መወዳእታ የብሉን መጀመርታ የብሉን ካህን ኮይኑ ስጋብ ሎማዓንቲ ይነብር ኣሎ። ኣምላኽ ዶ ይበሃል እዚ? እዎ በዚ ንስኹም ዘለኹም ደረጃ እዚ ደኣ ኣምላኽ ፍሉይ ኢኹም ክትህቦ። ኣሕዋተይ እቲ ነገር ቀሊል ነገር ኣይኮነን ትቢካ ዝሕለፍ። እንታይ ይብለና ሕጂ? ኣብ መልኪሳድቅ ኣብ ምዕራፍ 7 ፍቕዲ ካብ 1 ጀሚርና፣ وكان ملكي صادق هذا ملك سالم፣ ንጉስ ሳሌም እዩ ነይሩ። وكاهنا لله العلي፣ ካህን ናይቲ ልዑል ኣምላኽ እዩ ነይሩ። خرج لملاقاة إبراهيم፣ ንኣብርሃም ክረኽቡ ደገ ወፂኡ። عند رجوعه بعد ما هزم الملوك وباركهم። ኣብርሃም ተዋጊኡ ምስ ተመለሰ ኣብርሃም ባሪኮ ነዚ መን እዩ? ንመልኪሳድቅ። ኣብ 2 ወሪድና፣ وأعطاه إبراهيم العشر من كل شيء وتفسيره اسمه أول ملك العدل። እቲ ቀዳማይ ሽሙ እቲ ንጉስ ሓቂ ይበሃል፣ ملك عدل هزم። ኦኬ፣ ملك العدل وملك سالم፣ ንጉስ ሳሌም ከዓ ይበሃል። وملك السلام፣ እንደገና ملك سلام። ኣብ 3 እንታይ ወሪድና፣ እቲ ኢምፖርት ነገር ንኩላ ሰብ ክዕዘባ ዘለዎ ከዓ ክትሓተላ ኣለካ። መልሲ እንተዘይረኸብካ ከዓ ቅኑዕ መልሲ ፅበ ኣለኹ ኢልካ ክትሓትት ኣለካ፣ ምሉእ መሰል ኣለካ። ኣብ 3 እንታይ ኢሉ? وهو፣ እንታይ ኢሉ? هو لا أب له፣ ኣቦ የብሉን። ኣቦ የብሉን። لا أب له ولا أم له፣ ኣደ የብሉን፣ ኣቦ የብሉን። ولا أيام بداية፣ ፈለማ የብሉን፣ ፈለማ የብሉን ክጅምር ከሎ። ولا حياة نهاية፣ ንህይወቱ መጠረሻ የብሉን። ፈለማ መጀመርታ የብሉን፣ መወዳእታ የብሉን። ስጋብ ሎሚ መዓልቲ ካህን ኮይኑ ይነብር ኣሎ። ولكنه على مثال ابن الله باقي كاهنا إلى الأبد። ስጋብ ሎሚ መዓልቲ ካህን ኮይኑ ይነብር ኣሎ። እንታይ ኢኻ ትብሎ ነዚ? ኣበይ ተብፅሖ ነዚ? ኣምላኽ ዶ ትህቦ? ኣልማይቲ ጎድ ክትብሎ ትኽእል። እዚ በቲ ደረጃ እቲ እንተ ሪኢኻዮ፣ እዚ እንታይ ኢኻ ትብሎ? መን እዩ እዚ? እዚ ኣልማይቲ ጎድ ዶ ይበሃል? ፍርቆም ሕጂ እቲኦም ኦርቶዶክስ ክልጥፍ ኢሎም ከምቲ ቀፃሊ ዝብልዎ፣ እዚ ዳ ኢየሱስ እዩ። ክቡር ሓወይ፣ ዓሚርካ ቀፃሊ ከምቲ ቀፃሊ ትኸዶ ኣይኮነን። ኣደ የብሉን ይብለካ ኣሎ እዚ። ላላ ላላ፣ ሕለፎ ሕለፎ እዩ ዝበሃል የለን። ናይ ህይወት ነገር እዩ፣ ፀወታ የለን። የሱስ እንታይ ኢልካኒ? እዚ ኣደ የብሉን። የሱስ ኣደ ኣላቶ? ከምቲ ሓደ ዝበሎ ከዓ፣ ሓደ ካብቲኦም፣ ሽም ከይጠቐስኩ፣ ንድንግል ማርያም ካብ ዳስ ንእዋኑ እዩ ተጠቂምዋ እምበር ኣዲኡ ኣይኮነትን ኢሉኒ ሓደ ከዓ። ኣላሁ ምስተዓን። ግን እቲ ነገር የሕዋት፣ ትም ኢልካ ምጥፋእ ኣይኮነን። እቲ ነገር very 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 important ነገር እዩ። ትም ኢልካ ዝሕለፍ ነገር ኣይኮነን። ኣብ 7 ከዓ እንታይ ወሪድና? ولا خلاف في أن الأكبر هو الذي يبارك الأصغر። መን እዩ ዝባርኮ ዘሎ? መን እዩ? ኣብርሃም ይባርኮ ኣሎ ነዚ። ስብሓን፣ ኣብርሃም ልዕሊኡ ስለ ዝኾነ። እሞ ከመይ ከይኑ፣ ከመይ ገይሩስ ኣምላኽ ከዓ ክትብሎ ወይ ከዓ እዚ ኣብ ደረጃ ኣምላኽ ክወርድ? ንየሱስ ከ ኣምላኽ ክትብሎ በዚ ደረጃ እዚ እንዳረኣኻ። ኣብ 8 እንታይ ወሪድና እንዳ ሓደ፣ ኦኬ። ثم أن العشر الكهنة يأخذون مئتون، أما العشر فملكي صادق أخذ الذي يشهد الكتاب له بأنه حي። ስጋብ ሎሚ መዓልቲ ከዓ ህይወቱ ሓይ ኮይኑ ብህይወቱ ይነብር ኣሎ ይብለካ ኣሎ። እንታይ ኢኻ ትብሎ? ኣምላኽ ዶ? ኦልማይቲ ጎድ ክትብሎ ትኽእል ኢኻ። በቲ ደረጃ እቲ ኣሕዋተይ፣ ዝኾነ ነገር ኣይኮነን ኣምላኽ ትብሎ ቅድመኻ ዝረኣኻዮ። ወላሂ ልዓዚም። ንህይወትካ ባዕልኻ ንስኻ ኢኻ ትሓስበላ። ህይወትካ ባዕልኻ ኢኻ ትሓስበላ። البعدها بارك الله فيكم። ድሕሪ ኣላ። ሕጂ እንታይ ይብለና ኣብዚ ኸዓ? ننتقل إلى بعدها. تمام، تمام። ኣብዚ እንታይ ርኢና ሕጂ? ስብሓንላህ። وأما ملكي صادق ኣብ 11 እንታይ ወሪድና ኸዓ እንታይ ይብለና ሕጂ? ስብሓንላህ። فيا حاجة بعده، فيا حاجة بعده، فأي حاجة بعد أن ظهر كاهن آخر على رتبة ملكي صادق؟ ካህን ኣኸር፣ ካልእ ካህን ኣብ ደረጃ ናይ መልኪሳድቅ ወፂኡ። ንየሱስ እዩ ከምኡ ዝበሃል ኣብ ደረጃ እዚስ ልዕሊኡ ገይርዎ ኣሎ። ዋላ ጳውሎስ ክዛረብ እንከሎ ንመልኪሳድቅ ሲ ልዕሊ የሱስ ገይርዎ እንከሎ፣ ከመይ ጌርካ ነዚ ኣምላኽ ትብሎ፣ ነዚ ኸዓ ኣምላኽ ኣይኮነን ትብሎ? ክልቲኣቶም ኣምላኽ በሎም፣ ኸላስ፣ ኩሉ ሓዊ ወዲ ሓዊ ግበራ። ግን ኣንታ ክቡር ሓወይ፣ ትጠፍእ ዘሎ ንስኻ ኢኻ ብእውነት። ክብርቲ ሓፍተይ፣ እስኺ ክጠፍእ ዘለኺ። ወላሂ ልዓዚም፣ ቀሺ ናቱ ኣለዎ። ፓስተር ሎመዓልቲ ፓስተር፣ ጽባሕ ነቢ ይኸውን፣ ጽባሕ ናቱ ኣለዎ። እስኺ ኺ ደሓያ ትኾኒ ዘለኺ። ወላሂ ልዓዚም፣ ስብሓንላህ። لأنه لا بد للكهونة فلا بد من تبديل الشريعة። ኣብዚ ሕጂ እንታይ ርኢኻዮ? ኩሉ ቅድመና ዘሎ ባዕልኻ እውን ዝኾነ ነገር ከንብቦ ይኽእል እዩ። ዝኾነ ሰብ፣ تخيل بالله عليكم، هل أفضل منه المسيح أم ملكي صادق؟ أنت كاهن إلى الأبد على رتبة ملكي صادق። ኣብ 17 እንታይ ርኢኻዮ? እስኻ ካህን ኢኻ፣ ንዘለኣለም ትነብር ኣብ ደረጃ ናይ መልኪሳድቅ ይብሎ ኣሎ። ሕጂ እዚ ንየሱስ ከምዚ ይብሎ ኣሎ። ከመይ ገይሩ ኣብ ደረጃ ናይ መልኪሳድቅ? መልኪሳድቅ ከ እንታይ እዩ እሞ? ኣነ እዚ መልኪሳድቅ ክሕለፍ የብሉን። ኣብ ደረጃ ናቱ ይወርድ እንታይ ኮይኑ የሱስ? እሞ እዚ እውን ኣምላኽ ክወሃብ ኣለዎ ወይ ኣምላኽነት ክትህቦም። ንቀጽል። تخيل بالله፣ ስብሓን ኣሕዋተይ፣ أفضل منه المسيح። እንታይ ኣቀራሪብናዮ ሕጂ ነዚኦም ክልቲኣቶም ማለት እዩ። ንክልቲኣቶም ክነቀራርቦም ማለት እዩ፣ ንየሱስን ንመልኪሳድቅ። المسيح له أم، መልኪሳድቅ بلا أم። የሱስ ኣደ ኣላቶ፣ መልኪሳድቅ ኣደ የብሉን። መን ዶ ኣምላኽነት ዝወሃቦ? ብመሰረት መጽሓፍ ቅዱስ፣ ብመሰረት ቅድምና ዘሎ። المسيح له أم، ملكي صادق ليس له أم، هل يكون إله؟ ኣምላኽ ክወሃብ ዶ ክህቦ? እግብኦ፣ of course፣ 100 ካብ 100። المسيح نسب إليه النصارى يوسف النجار። እቲ ንየሱስ እቲኦም ክርስትያን ኣቦዮ ኢሎምና ዮሴፍ፣ ከምቲ ክርስትያን ዝብሎ ማለት እዩ። ወላ ኣቦ ናይ ገለ ይኹን ናይ ገለ ይኹን ኣልሞ ከምቲ ትብሎ ዘለኹም ኣቦ ኢሎሞ። መልኪሳድቅ ኣቦ የብሉን። መን ዶ ኣምላኽነት ይወሃቦ? መን ኣምላኽነት ይወሃቦ ካብ ክልቲኣቶም? መፅሓፍ ቅዱስ ቅድምና ኣሎ። ኦኬ፣ المسيح مات كما يعتقد النصارى بعد الصلب። ከምቲ ክርስትያን ኣሕዋትና የሱስ መይቱ ዝብልዎ፣ ኣብ መስቀል መይቱ ዝብልዎ፣ መልኪሳድቅ ግን ኣይመተን ይብለና ኣሎ። لكن መልኪሳድቅ በላ ኣይመተን። لكن መልኪሳድቅ لم يمت ولم يموت كما يقول ጳውሎስ፣ ከምቲ ጳውሎስ ዝበሎ። فمن يستحق الألوهية؟ هل يستحق الألوهية መልኪሳድቅ أم يستحق الألوهية المسيح؟ የሱስ ድዩ ኣምላኽነት ዝወሃቦ ዝግብኦ ወላ መልኪሳድቅ? ኣይመተን፣ ኣቦ የብሉን፣ ኣደ የብሉን፣ ካህን ኮይኑ ስጋብ ሎሚ መዓልቲ ይነብር ኣሎ። መን እዩ እዚ? ከይተሓዋወሰካ ኣስተውዕል። እዚ የሱስ እዩ ክብሉኻ እዮም፣ ክትሓልፉኻ እዮም። ክያሎ ጸዊልኒ እንተኸዲንካ ኣይትሕለፎ። ቅድምኻ እዩ ዘሎ እቲ ነገር፣ ኣስተውዕለሉ። ኣደላቶ ይርዳእካ የሱስ። ኦኬ፣ فمن يستحق الألوهية كما يفكر النصارى? መን እዩ ኣምላኽነት ዝግብኦ? መን ኣምላኽነት ዝግብኦ? በጃኹም ኢለኩም፣ መን እዩ ኣምላኽነት ዝግብኦ? طيب، فاصل ونواصل إن شاء الله። ፋስል ጌርና ክንመለሰኩም ኢና። طيب، بارك الله فيك. السلام عليكم ورحمة الله وبركاته። መጀደደን ተመሊሰልኩም ኣለኹ። እዚ ሕጂ ንሪኦ ዘለና ልክዕ ንመልኪሳድቅ ኣምላኽነት ክወሃቦ ይግብኦ ዶ? በዚ ደረጃ እዚ እንታይ ርኢናዮ? ኣምላኽነት ክወሃቦ ይግብኦ። ግን እንታይ እዩ እቲ ጸገም ዘሎ ሕጂ? ቅድሚ ኣብርሃም ነይሩ እንታይ ኢልካ? መልኪሳድቅ ከ መጀመርታ ኣለዎ? የብሉን። መወዳእታ ኣለዎ? የብሉን። ካህን ኮይኑ ስጋብ ሎሚ መዓልቲ ይነብር ኣሎ? እዎ፣ ከምኡ እዩ ዝብለና እቲ መጽሓፍ። እድሪስ ኣይኮነን ወላ እንድርያስ ኣይኮነን ዝብለና ዘሎ። እቲ መጽሓፍ ልክዕ ከምኡ ይብለና። መልኪሳድቅ ምስ ክሳይ ተቃሪብካ ኣበይ ትወስዶ? እንታይ ከ ትብሎ? በጃኻ ኢለካ ኣበይ ተብጽሖ? ኣበይ ክበጽሕ ይክእል እዚ ነገር እዚ? ትም ኢልካ ዝሕለፍ ነገር ኣይኮነን፣ ቀሊል ነገር ኣይኮነን። ለኣኑ ቅድሚ ኣብርሃም ነይሩ፣ እዋ፣ ከምቲ ኣብ ኤፌሶን ኣምጺእናዮ ዝነበርና ኸኣ ልክዕ ዓለም ከይተፈጠረት እንከላስ ንሕና ተመሪጽና ኢሉ ካብ ጳውሎስ ኤፌሶን 1:4። እንታይ ከ ትብሎ? እቲ ኣምላኽ ሓደ እዩ ኣሕዋተይ፣ ወላሂ ልዓዚም። ድሓር ሓንቲ ነገር ከኣ ኢምፖርተንት ነገር ክብላ ዝደሊ፣ ዝኾነ ክርስትያን ዘለኻ ሓንቲ ነገር ክትርዳእካ ዝግብኣ፣ ብዙሓት ክርስትያን ኣለኹም ሕጂ ብውሽጢ ዝረኽበኩም ዘለኹ፣ ትዛረቡኒ ዘለኹም፣ ኢንቮይስ ትሰዱለይ፣ ሜሴጅ ትሰዱለይ፣ ዝኾነ ነገር፣ ንሕና በቃ የሱስ ኣምላኽ ከም ዘይኮነ ንኣምን ኢና፣ ሰብሲ ኣምላኽ ከም ዘይኮነ ንኣምን ኢና፣ ግን ኣብ ክርስትና ኢና ዘለና ትብሉ ኣለኹም። ኣበደን፣ ኣበደን። ወላሂ እቲ መሰረት ናይ እቲ ስርዓት ናይ ክርስትና ኣምላኽ ምዃኑ እንተ ዘይኣመንካ ካብ ክርስትና ወጻኢ ኢኻ። እሱ እቲ ሕጊ ናቱ። መን ተኻኢሉ መይቱ፣ እሱ ኸኣ ኣምላኽ ኮይኑ እንተ ዘይኣመንካ ካብ ክርስትና ወጻኢ ኢኻ። ስለዚ ኣንፈትካ ኣበይ ትረግጽ ከም ዘለኻ ክተፍልጥ ኣለካ። ብእውነት። እዎ፣ ኣይወሓጥን እዩ። ኣምላኽ ምዃኑ ኣምላኽ እዩ ክትብልሲ ኣይወሓጥን እዩ። ብፍጹም፣ ለኣኑ ሰብ ስለ ዝኾነ፣ ኦፍ ኮርስ፣ ኣይወሓጥን እዩ። ግን በቃ ኣብ ክርስትና ከለኹ ብዙሓት ኣለዉ። ወላሂ ልዓዚም፣ መብዛሕትኡ ካብዚኦም መንእሰይ፣ 45 ካብ ሚእቲ ካብቲኦም መንእሰይ የሱስ ኣምላኽ ከም ዘይኮኑ፣ እቲኣን ኣዋልድን ይኹን ኣወዳት ይኹኑ ይኣምኑ እዮም። ግን እንታይ ኣሎ፣ ስብሓንላህ፣ ናይ ኣቦናስ ናይ ኣቦና ንመን ክንህቦ? ኣቦና ዘጽንሓናስ መርገም ኮይኑና። ላ፣ ከምኡ ኣይኮነን። ሓንቲ ነገር ኣላ፣ ሕተት ዝኾነ ቀሺ፣ የሱስ ኣምላኽ ኣይኮነን እንታይ ኢለ ክርስትና ድየ ኢልካ ሕተት። ዝኾነ ነገር ሕተቶ። ኣፉ መሊኡ ክምልሰልካ እዩ። እንታይ ክብለካ እዩ? የሱስ ኣምላኽ ምዃኑ፣ ኣምላኽነት የሱስ እንተ ዘይኣመንካ ካብ ክርስትና ወጻኢ ኢኻ ይብለካ። እዚ ነገር እዚ ኸኣ ተመራሚርካ፣ እዚ ዝሞተ ድንግል ማርያም ዝወለደቶ፣ ተጥብዮ ዝነበረ፣ ጠፊኡ እሳን ዮሴፍ እዩ ፍትሽዎ ዝነበሩ ኣብ ሉቃስ 2:44 ስጋብ 48 ዘሎ፣ እንደገና ኸኣ ኣይሁድ ጡፍ ዝበልሉ፣ ዝቀተልዎ፣ እዚ ኣምላኽ እዩ ትብሎ እንተ ኾይንካ፣ ኣምላኽ ግበሮ። ይወሓጥ ኣይወሓጠልካን እዩ፣ ተሳቐ፣ ስቓይ ግበ ክትወድቕ ኢኻ፣ ንዓኻ ዝምልከት እዩ። ኣምላኽ ኣይኮነን ትብል እንተ ኾይንካ ኸኣ ኣንፈትካ መርገጽኻ ስጋ ካብ ሎም መዓልቲ ህይወትካ ኣይተጥፍእ። ወላሂ ልዓዚም። ካባኻ ዝረኽቦ ነገር የብለይን፣ ብድሕረኻ ዝረኽቦ ነገር የብለይን። ንህይወትካ ግን ይሓስበልካ እየ። ወላሂ ልዓዚም። ስለምንታይ? ሓደ ፍጡር ከመይ ኢኻ? ልክዕ ከምቲ እሶም ክርስትያን ዝኣምንዎ ብየሱስ ኣሚንካ በቃ እንተዘይ ኣመንካ እሱ ኣምላኽ ምዃኑ መንታኻ ተሳቂዩ መንታኻ ኢሉ መይቱ እሱ ከዓ ኣምላኽ ኮይኖም ድንግል ማርያም ኣብኣ ተወሊዱ ኣምላኽ ኣብኣ መፂኡ ገለ እዚ ነገር እዚ እንተዘይ ኣመንካ ገሃነም ኢኻ ትኸይድ ምሽ ይብሉኻ። ልክዕ ከምኡ እዩ። ብየሱስ ኣምላኽ እዩ ኢልካ እንተ ኣሚንካ ዝኾነ ነገር ምስ ኣምላኽ መሻርክቲ እንተ ጌርካ ገሃነም ኢኻ ትኸይድ ኢና ንብል ንሕና እውን። እወ ድሓር ከዓ ብዙሓት ከዓ ካብቴን ኣዋልድ ካብቴን ኣወዳት ክላእ ተግባር እዩ ብተግባርካ ኢኻ ትኣቱ እምበር ብእምነት ኣይኮነን። ሓንቲ እዚኣ ነገር ኣላ ኢምፖርተንት ኣሕዋተይ፣ እዚኦም ንሰይጣን ዝግዝኡ ሰናይ ተግባር ይገብሩ፣ ንድኻታት ይሕግዙ፣ እወ ይሕግዙ። ኣብ ሰብ ይድንግፁ፣ ፅቡቅ ተግባር ይገብሩ፣ እወ ይገብሩ። ሰናይ ምግባር ይገብሩ እዮም። እሞ ገነት ይኣትዉ ድዮም? ሕሰቡላ እባ። እዚኦም ንብዕራይ ዝሰግዱ ዘለዉ ኣብ ህንዲ ዘለዉ ብዕራይ ንብዕራይ እዮም ዝሰግዱ። ብኣምላኽ ይኣምኑ ድዮም? ብኣምላኽ ኣይኣምኑን እዮም። እሞ ፅቡቅ ይገብሩ እዮም፣ ብዙሕ ነገራት ይሕግዙ እዮም፣ ንድኻታት ይሕግዙ እዮም፣ ገለ ወዲ ገለ ፅቡቅ ተግባር ይገብሩ እዮም። እሞ ገነት ይእትዎም ድዩ? ኣሕዋት መርገፅኻ ባፍለጥ البعديها بارك الله فيك። ሓንቲ ኢምፖርተንት ነገር ዘላ ከዓ ኣገዳሲት፣ የሱስ ዝበላ ኣበይ ተብፅሓ? የሱስ ዝበላ ኣበይ ተብፅሓ? ኣምላኸይን ኣምላኽኩም እንዳበለስ ኣበይ ተብፅሖ በጃኻ ኢለካ። ናተይ ግደፎ፣ ናይ ገለ ግደፎ፣ ናይ ገለ ግደፎ። የሱስ ኣምላኸይን ኣምላኽኩም ቃል ብቃል እንዳበለካ በጃኻ ኢለካ። ሓተካ ኣነ፣ ነፍስኻ ነፍስኻ ሕተታ። ክብርቲ ሓፍተይ፣ ኣምላኸይን ኣምላኽክን እንዳበለኪስ ንየሱስ እሱ ባዕሉ ከዓ ጸሎት እንዳገበረ ኣቦይ እንዳበለ ጸሎት እንዳገበረ ከምቲ ልክዕ ስኺ ጸሎት ትገብርዮ እንደገና ከዓ ጸሎት እንዳገበረ ስኺ ኣቦና ኣብ ሰማይ ዘለኻ እንዳበለ ጸሎት ግብር እንዳበለኪ እሱ ባዕሉ ነጊሩኪ። እዚኣ መንገዲ ሕማቕ እንተ ኸይና እንታይ ይብለኪ? እዚኣ መንገዲ ሕማቕ ይብለኪ። እሞ እሱ ኸ እንታይ ይብሎ? ጸሎት ክትገብሩ እንከለኹም ኣቦና ኣብ ሰማይ ዘለኻ እንዳበልኩም ጸልዩ። ኣቦና ኣብ ሰማይ ዘለኻ እንጀራ ስብሓንላህ ስምካ ትባረኽ፣ ንሕና ከዓ ኣብ መሬት ስኻ ምሕረት ሃበና፣ ንሕና ከዓ ክንምሕሮም ነቲኦም ሕማቕ ዝገብሩና እንጀራና ከዓ ባርኸና እንዳበልኩም ጸልዩ ኢሉካ። ልክዕ ከምቲ እሱ ዝበሎ የሱስ ዝበሎ። ሶ ኣምላኸይን ኣብ መጠረሻ ከዓ እዚ ኩሉ ኣምላኽ ሓቂ ክብርቲ ሓፍተይ ኣምላኽ ሓቂ ክትደሊ ወላሂ ልዓዚም ኣምላኽ ሓቂ ክትደሊ ማንም ኣምላኽ ሓቂ ዘይደሊ ሰብ የብልኩምን። ኣምላኽ ሓቂ ንስኻ በይንኻ ምዃንካ የሱስ እዩ ዝብሎ ዘሎ፣ ኣነ ኣይኮንኩን። ረኣዮ እቲ ብቀይሕ ተፃሒፉ ዘሎ መፅሓፍ ቅዱስ የሱስ ዝበሎ ቃል ይብሉኻ። የሱስ ከምዚ በለ ብፀሊም ይፅሕፍዎ። ድሓር እቲ ዘረባ ምስ ጀመረ ከዓ የሱስ ዝበሎ ከዓ ብቀይሕ ይፅሕፍዎ። ኣምላኽ ስለ ዝኾነ እዩ ከምኡ ኢልዎ። ኣምላኽ ንመን ይብል ኣሎ? የሱስ ንመን ይብል ኣሎ? ኣምላኽ ሓቂ ንስኻ በይንኻ ይትንክፈካ ሕተተላ። ዘይቅኑዕ መልሲ እንተ ረኺብካ ቅኑዕ መልሲ ይደሊ ኣለኹ በል። ምጥውዋይ የለን። ኣብ ቀዳማይ ዓለም ኢኹም መብዛሕትኩም ትነብሩ ዘለኹም። وهذه هي الحياة الأبدية أن يعرفوك أنت الإله الحقيقي وحدك። እዚኣ በዓላ ማእኸለት ካሊእ ሓንቲ እንተዘይህሉ ኣብ መፅሓፍ ቅዱስ እዚኣ ማእኸለት ነይራ። እኽልቲ እያ እዚኣ። ይትረፍ ደኣ ከምቲ ኣብ ዘፍጥረት 17 ንኣብርሃም ኣምላኽ እንታይ ኢልዎ? ኣነ ኣምላኽ ሓቂ ኣነ ሓደ በይነየ ቅኑዕ ኩን ኣብ ቅድመይ ከዓ ኩን ኢልዎ። إنني أنا الله لا إله إلا أنا። ኣነ ኣብ ቅዱስ ቁርኣን ከዓ ልክዕ ከምኡ ኣለና። ኣነ ሓደ ኣምላኽ እየ፣ ብጀካይ ኣምላኽ የለን። ኣምላኽ ሓቂ ንስኻ በይንኻ ምዃንካ ይብል ኣሎ የሱስ። ልክዕ ቃል ብቃሉ። ኣበይ ክነብፅሖ? እሞ ኸ ንማርያም መግደልያ ኣምላኸይን ኣምላኽኩም ኢልዋ። ይሕዋት ውዱእ እዩ። ኣምላኸይን ኣምላኽኩም እንዳበለ ስክሪንሾት ውሰድ ኣላ። ዝኾነ ነገር ዘለካ ተሓልየላ መሓዛኺ እንተላ ሰኣልያ እዚኣ ናይ ህይወትኪ ንስኺ እውን ሰኢልክያ እዚኣ ንዝኾነ ሰብ ኣብፅሕያ። ኣምላኸይን ኣምላኽኩም ይብል ኣሎ። ኣነስ ኣምላኽ ዓቕሊ ርእሲ ሂቡኒ ንክፈልጠሉ፣ እዝኒ ሂቡኒ ከዓ ክሰምዓሉ፣ ዓይኒ ሂቡኒ ከዓ ክርእየሉ። እዚ ኩሉ እንዳተዋሃብኩ ኣምላኸይን ኣምላኽኩም እንዳበለ የሱስ ኣቦይ ኣበይ ከብፅሖ? ንዓባ ከምቲ ቆልዓ ንእሽተይ ወዲ 3 ዓመት ኣይትውሰደኒ እርኢ ኣለኹ ብክልተ ዓይነይ። ቸክ ከዓ ግበር ኣብቲ መፅሓፍ ተመሊስኪ ክፈትዮ መፅሓፍ ከፊትኪ ከዓ ኣምላኸይን ኣምላኽኩም ዶ ይብል ኣሎ? ረኣዮ። ምስ ረኣኽዮ ምስ ፈለጥኪ ከዓ ኣቦይ እዎ ሓደ ክልተ የለን ኣምላኸይን ኣምላኽኩም ይብል ኣሎ። እዚ ነገር እዚ ቀሊል ፅባሕ ንግሆ እዚ እንዳረኣኽዎ ኣነ እቲ ፀገም ናበይ እዩ እምበር ናብኡ ይኮነ ኣሎ። ንሱ የሱስ ነጊሩኒ እዩ ኣምላኸይን ኣምላኽኩም እንዳበለ ከዓ ፅሑፍ ኣሎ። ወይ እዚ ፅሑፍ ክድምሰስ ኣለዎ ወይ ከዓ ኣምላኽ ከም ዘይኮነ እቲ መፅሓፍ ቅድመይ ይምስክረለይ ኣሎ። ፅባሕ ንግሆ እዚ መፅሓፍ እዚ ቅድመይ እንተመስኪሩለይ እንታይ እየ ክብል ንእግዚኣብሔር ፈጣሪ ክብል? እሱ እዩ ኣምላኸይን ንግስቲ ኣምላኸይን ኣምላክ ይብለኪ ኣሎ የሱስ። እዎ ትዕግስቲ ሓፍተይ ኣምላኸይን ኣምላክ ይብሎ ኣሎ። ኢየሩሳሌም ኣምላኸይን ኣምላክ ይብለኪ ኣሎ። ዳንኤል ኣምላኸይን ኣምላክካ ይብለካ ኣሎ። ኣበይ ክበፅሕ እዚ? እንደገና ኸ ኣምላኽ ሓቂ። ስብሓንላህ ኣምላኽ ሓቂ። وهذه هي الحياة الأبدية أن يعرفوك أنت الإله الحقيقي وحدك። እቲኣ ናይ ዘለኣለም ህይወት ኣቦይ ንክፈልጡካ ሓደ ኣምላኽ ሓቂ በይንኻ ንስኻ ምዃንካ። የሱስ ከዓ እቲ ንስኻ ዝለኣካዮ። መን ይፍፅማ ኣሎ እዚኣ ሎም መዓልቲ? መፅሓፍ ንዓኻ ተዋሂቡ እንከሎስ ጎረቤትካ ክፍፅምዋ እዚኣ ነገር እዚኣ? ለእኑ ሌሽ? እዎ እሱ ሓቂ እሱ ስለ ዝኾነ። መን እዮም لا إله إلا الله المسيح عيسى رسول الله ዝብሉ? ኣምላኽ የሎም ብጀካ ሓደ ኣምላኽ ሓቂ፣ የሱስ ከዓ ልኡኽ ናይ ኣምላኽ እዮም ዝብሉ ሎመዓልቲ መን እዮም? ኣስላም እዮም። ብየሱስ ዘይኣመነ ኣስላማይ ወፃኢ ካብ እስልምና። ኣምላኽ ሓቂ እስኻ በይንኻ ምዃንካ ነቲ ዝለኣካዮ። መን እዩ ልኡክ? የሱስ ልኡክ እዩ። ሙሴ ልኡክ እዩ። ብዙሓት ነቢያት ይለኣኹ ነይሮም ኣብ ብሉይ ኪዳን። ኩሎም ነቲ ዝለኣካዮ። ብዙሕ ነቢያት ከዓ ናይ ሕሶት ኣለዉ። ነቲ ዝለኣካዮ የሱስ ንክፈልጡ፣ ኣብ ግዜ ናይ የሱስ ነቲ ዝለኣካዮ የሱስ ንክፈልጡ፣ ኣምላኽ ሓቂ እስኻ በይንኻ ምዃንካ ዕፁብ እዩ። ኣነ ኣካል ናትካ ወይ ኣነ ስላሰ ናትካ ወይ ኣነ ገለ ወዲ ገለ ናትካ ኣይ ኣውፃእኒ። እቲ ሓቂ ሓቂ እዩ። ኣበይ ከብፅሖ? ስብሓንላህ። ኣምላኽ ሓቂ እስኻ በይንኻ ምዃንካ ነቲ ዝለኣካዮ የሱስ ንክፈልጡ፣ እዚኣ ናይ ዘርኣለም ህይወት እያ። ተፃሒፋትልክላ ናይ ዘርኣለም ህይወት፣ ተፃሒፋትልክላ ናይ ዘርኣለም ህይወት። ፅባሕ ንግሆ ስኺ እንታ ገሃነም እንታ ከድክ ስኺ ኮን የሱስ ኣይኮነን ተጋጊኡ፣ ስኺ ተጋጊ። ኣምላኽ ሓቂ እስኻ በይንኻ ምዃንካ ነቲ ዝለኣካዮ የሱስ ልኡኽ ካብ ኣምላኽ ምዃኑ ከዓ እንተ ኣሚንካ፣ ኣምላኽ ሓቂ ከዓ በይኑ እግዚኣብሔር ኣቦ በይኑ ምዃኑ እንተፊልካ፣ እዚኣ እቲኣ ናይ ዘርኣለም ህይወት። እሳ ከዓ ገነት እያ። ንሳ ከዓ ገነት እያ። ስብሓንላህ። اللهم إليك نفزع وعليك نتوكل وإليك نستعين، سبحانك لا مغلق لما فتحته. ረቢ ልዓለሚን፣ እስኻ ዝፈታሕካዮ ልብስ ማንም ዝኣስሮ ሰብ የለን። ولا فاتح لما أغلقته፣ እስኻ ዝዓፀኻዮ ከዓ ኣላህ ስብሓነ ወተዓላ፣ እስኻ ዝዓፀኻዮ ብነብስኻ ዝፈትሖ ሰብ የለን ልቢ። ስብሓንላህ። سبحانك مسير لما عسرت፣ እስኻ ኢዚ ዝገበርካዮ ከዓ ስብሓንላህ ዝኾነ ሰብ ከዓ ሃርድ ዝገብሮ ሰብ የለን። ስብሓንላህ። يا أرحم الراحمين، اللهم يا رب العالمين። እዚ ብክልተ ዓይኖም ዝርእይዎ ዘለዉ ኣምላኽ ሓቂ እንዳበሉ እትዮም ኣሕዋትና ብክልተ ዓይኖም ዘንብብዎ ዘለዉ ካብዚ ዓይኖም ኣይተዕውረሎም፣ ዓይኖም ክፈተሎም يا أرحم الراحمين። እዚኦም ኣሕዋትና እዮም يا رب العالمين። ከምቲ ልክዕ ሕማቕ ንዕኦም ዝስምዖም ንዓና እውን ሕማቕ ይስምዓና يا رب العالمين። والله العظيم ንዕኦም ሓሊና መንትኦም ስቓይ ሒዙና ኢና ኣብዚ ከም ግዜና ሰዊእና፣ ኩሉ ዓለምና ሰዊእና፣ ኩሉ ነገራትና ሰዊእና ንኣሕዋትና ክንነግር ኣብዚ ወፂእና ዘለና። يا رب العالمين እቲ ልቢ ናቶም ክፈተሎም يا أرحم الراحمين። ሓደ ከይዕዘብ፣ ሓደ ካብኦም ክሳቐ ኣብ ገሃነም ኣይንደልን ኢና። ልብና ንስኻ ኢኻ ትፈልጣ يا أرحم الراحمين። يا أرحم الراحمين ልቦም ክፈተሎም፣ ኣብ ሓቂ ምርሓዮም يا أرحم الراحمين። ኣምላኽ ሓቂ እስኻ በይንኻ ምዃንካ እንዳበለ ኣላህ ስብሓነ ወተዓላ المسيح የሱስ ባዕሉ ነጊርዎም። يا أرحم الراحمين እቲ ዓይኖም ጥራይ ክፈተሎም፣ ልቦም ክፈተሎም يا رب العالمين። ሓንቲ ሾክ ክትወግኦም ንሕና ንፅበ ኣይንደልን ኢና እዚኦም ኣሕዋትና። ኣብርሃሎም እቲ ብርሃን يا رب العالمين። እስኻ ዝመረፅካዮ ኣብ ሓቂ ምርሓዮ يا رب العالمين። እቲ ትዕቢት ዝገበረ ከዓ እቲ ሓቂ እንደረኣዮ ዓይኑ ዓሚቱ ዝኸደ ከዓ እዚ ባዕሉ ክብሪ ዝገበረ ባዕሉ ክሳይ ዝገበረ እዩ፣ ኣብ ነፍሱ ግደፎ። يا أرحم الراحمين نور قلوبهم إلى نور الإيمان، اللهم افتح بصيرتهم إلى الحق። እቲ ሓቂ መርሓዮም يا أرحم الراحمين። ከምቲ ልክዕ የሱስ ልኢካዮ ኣነ ሓቅን መንገድን ህይወት እየ፣ ብጀካ ብኣይ ናብ ኣቦ ነባኻ፣ ብጀካ ብኣይ ነባኻ ዝበፅሕ ሰብ የለን ዝበለካ ነባኻ ኣብፅሓዮም يا رب العالمين። ከምቲ የሱስ መፂእዎም ነቢይ ናቦም ኮይኑ ኣነ ነቢይ ኣብ ልኡኽ ስብሓንላህ ኣነ ሓቅን መንገድን ህይወት እየ፣ ብጀካ ብኣይ ናብ ኣቦ፣ እዚ ኣቦ እስኻ ጠፊእካ ዘለኻ ኣብ ክርስትና يا رب العالمين ንዓኻ ዝደለየካ ንዓኻ ሓቲቱ ከዓ ኢዱ ደልዓለልካ መንገዱ ኣብርሃሎ يا رب العالمين። ንሕና ናብ ፅቡቕ ኢና ናባኻ ኢና ንፅውዖም። فسبحانك اللهم وبحمدك أشهد أن لا إله إلا أنت نستغفرك ونتوب إليك። ሓንቲ ነገር ኣላ ከይዓፀኹ፣ ሓፍተይ ሓወይ ተመራመር፣ ኣስተውዕል፣ والله العظيم ኣስተውዕል፣ انتبه። እቲ ቅድመኻ ዘሎ ገሃነምን ገነት እዩ። ፅባሕ ንግሆ ተመሊስካ ኣምላክካ ብሓድሽ ክግዛእካ፣ እስኻ ሓደ በይንኻ ኢኻ ህያው ኣምላኽ ኢልካ ንክትሓቶ ሽዑ ምምላስ የለን። ኣብዚ ንነብረሉ ዘለና ኸ እዚ ኣኽር ዘመን እዩ። ስብሓንላ ትሪኦ ኣለኻ። ኩሉ ነገር እንታ ከሲርካ ከሳራ፣ ዝኾነ ነገር ዝኸሰርካዮ ወላሂ ከሳራ ይበሃል እዩ። ከሳራ ዓባይ ዓቢ ከሳራ ተኸስሮ፣ ናይ ገንዘብ ከሳራ ከሳራ ይበሃል እዩ። ናይ ደቂ ከሳራ ኩሉ ከሳራ ይበሃል እዩ። ህይወትካ ክትከስር እንከለኻ ዝዓበየ ክሳራ። ኣምላክ ሓቂ እስኻ በይንኻ ምዃንካ እንዳበለ የሱስ ኣብ ናይ ዮሃንስ ከዓ 7:22፣ 23፣ 24 በታ መዓልቲ እቲኣ ብዙሓት ወይ ከዓ ካብቶም ኣርባዕተ ወንጌላት ማለት እዩ። በታ መዓልቲ እቲኣ ብዙሓት ጎይታ ጎይታ ብሽምካ እንዲና ተነቢእና፣ ብሽምካ እንዲና ሸዋጢን ነውፅእ ነርና ክብሉኒ እዮም ኢሉ የሱስ። ኪዱን ከቶ ይፈልጠኩም እየ ገበርቲ ዓመፅ፣ ኣነ ደኣ ኣምላኽ እየ ኢለኩም። ስብሓንላ ኣምላኽ ክብሉኒ እዮም። በታ መዓልቲ እቲኣ ብዙሓት ጎይታይ ጎይታይ ክብሉኒ እዮም። ብስምካ እንዲና ተፀዊዕና፣ ብስምካ እንዲና ተኣምራት ገይርና፣ ብስምካ እንዲና ሸዋጢን ነውፅእ ነርና ክብሉኒ እዮም። ኣነ ከዓ ኪዱ ኣይፈልጠኩም እየ ከቶ ኣንቱም ገበርቲ ዓመፅ ክብሎም እየ ኢሉ። እዚኣ ከይመፀትካ እንተ ክቡር ሓወይ፣ ልክዕ እዚኣ ቃል እዚኣ ካብ ቁርኣን ኣለና። أأنت قلت للناس اتخذوني وأمي إلهين من دون الله። ኣብቲኣ መዓልቲ እቲኣ يوم القيامة እስኻ ዲኻ ኢልካዮም ኣነን ኣደይን ኣምላኻት ኢና። ከምዚ ሕጂ ኣሕዋትና ኦርቶዶክስ ከዓ ንድንግል ማርያም ከዓ ጸሎት ገይሮም ዝሓትዋ ዘለዉ። በታ أأنت قلت للناس اتخذوني وأمي إلهين፣ እስኻ ዲኻ ኢልካ ኣነን ኣደይን ኣምላኻት ኢና ንዓና ተገዝኡና ኢልካ የሱስ ይብሎ። ኣላህ ስብሓን ተዓላ ይሓቶ። ግን ከዓ ኣላህ ስብሓን ተዓላ ይፈልጥ እዩ። ግን ነቲ ሰብ ንከረድኦም ኢሉ ይመርሕ ዘሎ። ኣላህ ስብሓን ወተዓላ ኣዕላ ወኣዕለም። ሽዑ ከዓ ኢሉስ እንታይ ይብል? ما قلت لهم إلا ما أمرتني፣ ሓንቲ ይበልኩም ብጀካ ንስኻ ዝበልካኒ። እንታይ ኢልዎም? ኣምላክ ሓቂ ንስኻ ምዃንካ ነቲ ዝለኣካዮ የሱስ፣ لا إله إلا الله المسيح عيسى رسول الله፣ ኣምላክ ሓቂ ንስኻ በይንኻ ምዃንካ ነቲ ዝለኣካዮ የሱስ ንክፈልጡ እዚኣ ናይ ዘልኣለም ህይወት እያ። ما قلت لهم إلا ما أمرتني به أن اعبدوا الله ربي وربكم፣ ኣምላኸይን ኣምላክኩም። ቅድሚ ካልእ ትምስክር ኣላ። ኣነ ቅዱስ ቁርኣን ኣቀራሪበ ምስቲ መጽሓፍካ ዘሎ ልክዕ ዝብሎ ዘሎ ኣቀራሪበ ይነግረካ ኣለኹ። ما قلت لهم إلا ما أمرتني به፣ ሓንቲ ይበልኩም ብጀካ ንስኻ ዝበልከኒ፣ إلا ما أمرتني أن اعبدوا الله ربي وربكم፣ ኣምላኸይን ኣምላክኩምን፣ ኣምላኸይን ኣምላክኩም ዝብል ኣሎ። ከምኡ ኢለዮም። ما قلت لهم إلا ما أمرتني أن اعبدوا الله ربي وربكم وكنت أنت الرقيب عليهم ما دمت فيهم فلما توفيتني أي لما رفعتني، والوفاة تأتي بالنوم، والوفاة تأتي بالنوم، لها تفاسير كثيرة، وتأتي بالنوم، يعني الله يتوفى الأنفس حين موتها والتي لم تمت في منامها. سبحان الله. سبحان الله. فلما توفيتني كنت أنت الرقيب عليهم، ንስኻ ኢኻ ትከታተሎም ነርካ ምስ ኣልዓልካኒ። وأنت على كل شيء قدير. فسبحان الله፣ እዚ እቲ ዝምስክረልካ ዘሎ፣ እቲ መጽሓፍካ ባዕሉ እዩ ዝምስክረልካ ዘሎ። ክቡር ሓወይ፣ ክብርቲ ሓፍተይ፣ እዚ እቲ ብቅድሜና ዘሎ። سبحانك اللهم وبحمدك، أشهد أن لا إله إلا أنت، نستغفرك ونتوب إليك. نلتقي بكم ኣብቲ ካልእ መጽእ ዘሎ ንራኸብ ምሳኹም next Friday. والسلام عليكم ورحمة الله وبركاته.